ሰላም፣ ከመይ ተምሲ ክቡራት ሰማዕትና? እዚ ሃርሜኒ ሚድያ እዩ። ኣብ ናይ ሎሚ ረቡዕ 7 ሰነ ምድላው ዜናና፣ ኣብ ዒራቕ ብግብረ ሽበራዊ ውድብ ዳዕሽ እተፈጸሙ ገበናት ንምምርማር ዘኽእል ጭብጥታት ንምእካብ ኣብ ዝግበር ጻዕሪ፣ ሽወደን ልዕሊ 21 ሚልዮን ክሮና ሓገዝ ክትህብ ምዃና፣ ሰራሕተኛታት ቅድሚ እብረ ን11 ሰዓታት ከዕርፉ ዝብል ሕጊ ስራሕ ኣውሮጳዊ ሕብረት ካብ ዝመጽእ ኣየት ኣትሒዙ ተግባራዊ ክኸውን ምዃኑ፣ ከምኡውን ኔቶ ቱርክ ንኣባልነት ሽወደን ናብ ኔቶ ከተጽድቕ ጸቕጢ ይገብረላ ምህላውን ካልኦትን ዜናታት ክህልውና እዮም። ንምክትታልኩም እናዓደምና፣ ሕጂ ብቐጥታ ናብ ዝርዝራቱ። ሰራሕተኛታት ቅድሚ እብረ ን11 ሰዓታት ከዕርፉ ዝብል ሕጊ ስራሕ ኣውሮጳዊ ሕብረት ካብ ዝመጽእ ኣየት ኣትሒዙ ተግባራዊ ክኸውን እዩ። እንተኾነ ግና፣ እዚ ሕጊ ምቕያር ሮስተር ንኽግበር ክቕስብ ይኽእል እዩ ብዝብል ኣብ ሰራሕተኛታት ምምሕዳር ከተማ ሻቕላ ፈጢሩ ኣሎ። ሽወደን ነዚ ሕግታት ክትትግብር ኣይጸንሐትን ዝበለ ኮሚሽን ኣውሮጳዊ ሕብረት፣ እዚ ለውጥታት ንሕውየት ስታፍ ዕላማ ብምግባር ይትግበር ምህላው ወሲኹ ገሊጹ ኣሎ። እንተኾነ ግና፣ ብምኽንያት ምብትታኽ እብረ፣ እዚ ሓድሽ ኣገባብ ዕድመ ድፍእ ንዘበሉ ኣባላት ኣብ ቀዳመ ሰንበት ኣዘውቲሮም ንኽሰርሑ ምኽንያት ክኸውን ይኽእል እዩ ዝብል ስግኣታት ኣሕዲሩ ኣሎ። ኣብ ዒራቕ ብግብረ ሽበራዊ ውድብ ዳዕሽ እተፈጸሙ ገበናት ንምምርማር ዘኽእል ጭብጥታት ንምእካብ ኣብ ዝግበር ጻዕሪ፣ ሽወደን ልዕሊ 21 ሚልዮን ክሮና ሓገዝ ክተበርክት እያ። ብግብረ ሽበራዊ ውድብ ዳዕሽ ኣብ ዒራቕ እተፈጸሙ ገበናት ኣመልኪቱ ብሚልዮናት ዝቑጸር ሰነዳት ናብ ዲጂታላዊ ዳታ ዝቕይር ዘሎ ኣካል ውድብ ሕቡራት ሃገራት ዝኾነ ዩኒታድ ኮይኑ፣ እዚ ገንዘብ ብቐጥታ ናብቲ ውድብ ኣታዊ ክኸውን እዩ። እዚ መርትዖታት ኣማሲኡ ዳዕሽ ኣብ ዒራቕን ካልእ ሃገራትን ዝፈጸሞ ገበናት ብምእካብ ነቲ ውድብ ንምኽሳስ ክውዕል እዩ፣ ብመሰረት ጸብጻብ ሬድዮ ሽወደን። ትሽዓተ ኣባላት ኤምባሲ ሩስያ ካብ ፊንላንድ ናብ ዓዶም ክባረሩ እዮም ተባሂሉ። ፕረዚደንት እታ ሃገር ሳውሊ ኒኒስትሮ ከምኡውን ኮሚተ ሚኒስተራት ፖሊሲታት ወጻእን ድሕነትን እታ ሃገር ብሰሉስ ድሕሪ ዝበጽሖ ውሳነ እዩ እዚ ምስጓግ ሰራሕተኛታት ኤምባሲ ሩስያ ክፍጸም ምዃኑ ተገሊጹ ዘሎ። እዞም ሰራሕተኛታት ንውዕል ቪየና ዲፕሎማስያዊ ዝምድና ብቐጻሊ ክጥሕሱ ብምጽንሖም ክስጎጉ ከም እተወሰነ መንግስቲ ፊንላንድ ትማሊ ኣብ ዘውጽኦ ጋዜጣዊ መግለጺ ሓቢሩ ኣሎ። እዚ ምስጓግ ኣብ ቀረባ እዋን ክፍጸም ምዃኑ ኣብ ሚኒስትሪ ጉዳያት ወጻኢ ፊንላንድ ዳይሬክተር ክፍሊ ሩስያ ማእከላይ ምብራቕን ኣውሮጳን ማርያ ሌይላ ንሄልሲንኪ ታይምስ ገሊጻ ኣላ። እንተኾነ ግና ብዛዕባ ልክዕ ግዜን ካልእን ዝርዝራት ካብ ምሃብ ተቖጢባ ኣላ። እዚ ናይ ምስጓግ ውሳነ ብመሰረት ኣገልግሎት ድሕነት እታ ሃገር ሱፖ ዝኣከቦ ሓበሬታ እተበጽሐ መደምደምታ ብምዃኑ፣ ብዛዕባ ተግባር እዞም ሰራሕተኛታት ተወሳኺ መብርሂ ክትህብ ከም ዘይትደሊ ሌላ ገሊጻ ኣላ። ኣብ ሄልሲንኪ ዝርከብ ኤምባሲ ሩስያ 112 ስታፍ ኣለዉ። ኣገልግሎት ስለያ ሩስያ ኣብ ፊንላንድ ብሱፖ ዓቢ ፍሽለት ከም ዘጋጠሞ እዚ ዓቢ ምስክር እዩ ክብል ኣፈኛ እቲ ትካል ኣብ ትዊተር ጽሒፉ ኣሎ። እዞም ትሽዓተ ሰራሕተኛታት ከም ዲፕሎማሰኛታት ተመሲሎም ስለያዊ ስርሓት ከካይዱ ዝጸንሑ እዮም ክብል ምክትል ዳይሬክተር ሱፖ ቲሙ ቱርነን ክሲ ኣልዒሉ ኣሎ። ሩስያ ኣብ ፊንላንድ ስለያዊ ንጥፈት ምክያድ ክትገብር ምጽንሓ፣ ሕጂ ድማ ፊንላንድ ኣባል ኔቶ ድሕሪ ምዃና ነዚ ኣበርቲዓ ክትቅጽለሉ እያ ዝብል እምነት ከም ዘለዎ ቱርነን ወሲኹ ገሊጹ ኣሎ። ፕረዚደንት ኣሜሪካ ጆ ባይደን ከምኡውን መዘናታቱ ኣብ ዝመጽእ ወርሒ ክራኸቡ ምስ ምዃኖም ተተሓሒዙ፣ ኔቶ ቱርክ ንኣባልነት ሽወደን ናብ ኔቶ ከተጽድቕ ጸቕጢ ይገብረላ ምህላው ተፈሊጡ። ሩስያ ዝሓለፈ ዓመት ንዩክሬን ድሕሪ ምውራራ ቀጸልቲ ሸቶ ወራር ከይኮና ብምፍራህ፣ ፊንላንድን ሽወደንን ወታደራዊ ዘይሻራነት ዝሕላገቱ መትከለን ብምጥንጣን፣ ኣብ ትሕቲ ጽላል ኔቶ ሓለዋ ክግበረለን ሕቶ ኣባልነት ኣትየን እየን። በዚ ድማ ፊንላንድ ዝሓለፈ ሚያዝያ መበል 31 ኣባል ወታደራዊ ኪዳን ሰሜን ኣትላንቲክ ኔቶ ኮይና ኣላ። እንተኾነ ግና ኔቶ ሓደስቲ ንኽቕበል ኣባላቱ ብምሉኣተን ከድምጻ ዝድንግግ ሕጊ ኣለዎ። ሓንቲ ካብ ኣባላት ኔቶ ዝኾነት ቱርክ፣ ሽወደን ንጉጅለ ኩርድ ተዕቁብን ትሕግዝን እያ ብምባል ንኣባልነት ሽወደን ከም ዝንጠልጠል ገይራቶ ኣላ። ሃንጋሪ እውን ንጹር ብዘይኮነ ምኽንያት ንኣባልነት ሽወደን ናብ ኔቶ ተቓዊማ ኣላ። ሽወደን ካብዚ ንላዕሊ ክትጽበ የብላን ክትብል ሚኒስትር ወጻኢ ጉዳያት ኖርወይ ኣኒከን ሂዩትፈልት ኣብ ኦስሎ ንጋዜጠኛታት ገሊጻ ኣላ። ንሳ ዝመጽእ ሓምለ 11ን 12ን ኣብ ሊትዌንያ ንዝካየድ ዋዕላ ኔቶ መዘናታታ ንምቕባል ኣብ እትገብሮ ዝነበረት ቅድመ ምድላው እያ ነዚ ገሊጻ ዘላ። ዋና ጸሓፊ ኔቶ የንስ ስቶልተንበርግ ናብ ኣንካራ ብምኻድ ሽወደን ብዝቐልጠፈ ኣባል ኔቶ እትኾነሉ ጉዳይ ኣመልኪቱ ምስ መራሒ ቱርክ ክዘራረብ ምዃኑ ሓቢሩ ኣሎ። ሚኒስተር ጉዳያት ወጻኢ ሽወደን ቶቢያስ ቢልስትሮም ብወገኑ፣ ሽወደን ናብ ኔቶ ከይትጽንበር ምዕጋት ንመራሒ ሩስያ ቭላድሚር ፑቲን ሜስ ከም ምቕራብ እዩ ድሕሪ ምባል፣ ቱርክን ሃንጋርን ነዚ ተገንዚበን ንኣባልነት ሽወደን ናብ ኔቶ ብዝቐልጠፈ ከጽድቓ እምነት ኣሎኒ ክብል ኣተሓሳሲቡ ኣሎ። ብኻልእ ሸነኽ፣ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣባልነት ሽወደን ናብ ኔቶ ነቲ ኪዳን መሊሱ ዘሐይል ረቋሒ ከም ዝኸውን ድሕሪ ምግላጽ፣ እዚ ጉዳይ ብቐንዱ ድሕነት ኣውሮጳ ምዃኑ ኣስሚሩሉ ኣሎ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣብ ዘመነ ሕብረት ሶቭየት ኣብ ዩክሬን ዝተሃንጸ ሓጽቢ መመንጨዊ ሃይድሮ ኤሌክትሪክ ኖቫ ካኾቫ ብምፍራሱ ኣብ ልዕሊ ሰራዊት ሩስያ ዓብዪ ዕንወት ምውራዱ ተገሊጹ። እዚ ምፍራስ ሓጽቢ ብዘስዓቦ ብርቱዕ ውሕጅ ሰራዊት ሩስያ ክውሰዱ ከም ዝረኣዩ፣ ብዙሓት ከኣ ከቢድ ጉድኣት ከም ዝወረዶም ኣባላት ሰራዊት ዩክሬን ብዓይኖም ምርኣዮም መስኪሮም ኣለዉ። ብርክት ዝበሉ ወታደራት ሩስያ ካብ ምብራቓዊ ገማግም ሩባ ዲንፕሮ ክሃድሙ ከም እተዓዘበ ካፕቴን ኣንድሬይ ፒድስሊን ንሲኤንኤን ገሊጹ ኣሎ። ኣብኡ ካብ ዝነበሩ ሰራዊት ሩስያ ብሰላም ዝወጸ የለን። ብዙሓት ኣሃዱታት ሩስያ በቲ ውሕጅ ተወሲደን እየን ክብል ዝገለጸ እቲ በዓል መዚ፣ ዩክሬን እትኸፍቶ መጠነ ሰፊሕ መልሰ መጥቃዕቲ ንምክልኻል ሩስያ ነቲ ሓጽቢ ምዕናዋ ወሲኹ ገሊጹ ኣሎ። ኣብታ ኣብ ትሕቲ ቁጽጽር ሰራዊት ሩስያ ኣብ ገማግም ሩባ ዲኒፕሮ እትርከብ ከተማ ኣስታት 42,000 ሰባት ከቢድ ሓደጋ ምዕልቕላቕ ገጢምዎም ኣሎ። እዚ ቁጽሪ መዓልታዊ እናወሰኸ ክኸይድ ከም ዝኽእል ሰብ መዚ ዩክሬን ገሊጾም ኣለዉ። እምበኣር ክቡራት ሰማዕትና፣ ንሎሚ ዝበልናዮም ሓጸርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት፣ ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።